ሰላም ሰላም፣ ከመይ ኣለኹም ዝኸበርኩም ተኸታተልቲ መደባት ሲነማ ሰመረ? ንሎሚ እውን ከም ወትሩ መምህር ሜሮን ሃብተማርያም ዝለኣኸልና እምነት ዝረኣየ ዘርእስታ ዛንታ ሒዝናልኩም ቀሪብና ኣሎና። ኣብዚ ናይ ሎሚ ትሕዝቶና ቀዳማይ ክፋሉ ኢና ሒዝናልኩም ቀሪብና ዘለና። ሰናይ ምክትታል። እዚ ቅድሚ 4-5 ዓመታት ዝተሰኣልክዎ ስእሊ እዩ። እንተ ትርእይዎ ደስ ምበለኒ መምህር። መቋጽርተይ ካብ ቦርሳኣ ስእሊ ኣውጺኣ ንኽሪኦ ሃበትኒ። ምሉእ ኣቓልበይ ሂበ ክዕዘቦ ጀመርኩ። መወዓውዒ ኢልካ ናይ ዝቐርብ ካርተሊናዊ ስእሊ እዩ ዝመስል። ለሽላሽ ጸጉራ ጋብን ክመስል ገለን ንዝባና ወሪዱ፣ ገለን ንኣፍ ልባ ከዲኑ ይረአ። ብትኹረት ንቕድሚኡ ዝተላእከ ኣዒንታ ፍቕሪ፣ ለውሃት፣ ግርህነት ይንበቦ። ውቅብ ስእሊ። ነቲ ኣብ ቅድመይ ዝነበረ ህያው ምስላን ኣብቲ ስእሊ ዝዕዘቦ ዝነበርኩ ምስልን ኣወዳዲረ ክዕዘቦ እንከለኹ፣ ሃሳስ ፍሽኽታ ፈንያ ኩነታተይ ትዕዘብ ነበረት። ገሪሙካ ዶ? ናይ ሽዑ ናርዶስ እያ በል ንሳ። ርእሰ ተኣማንነት ብዘይተላበሰ ላህጃ ኣድመጸት። ኖ፣ ከምኡ ኣይኮነን ናርዶስ ሓፍተይ። ልብስናን ሰውነትናን ደኣ ከምኡ ኢሉ ዶ ይነብር ኮይኑ? ክድህላ ኣይደለኹን። ሓቂ ንምዝራብ፣ ዋላ እኳ ጽብቕቲ ምዃና ዝምስክሩ ፍረ ገጽ ኣብ ጥቓይ እንተነበሩ፣ ምጭውነት ቀደማስ ካብ ልክዑ ዝሓለፈ ተደዊኑ ምንባሩ እየ ተዓዚበ። ብልቢ ድማ ደንገጽኩላ። ገና ማንካ ዘየልዓለትሉ ጭልግዕ ዕድሚኣ፣ ካዕቦ ሕሰም ግዲ ተባዚሕዎ፣ ኣብ ዘይግዚኡ፣ ዘይከምቲ ሕሉፍ ስእላ፣ ንሕምቀት ውጥም ቅልቅል ክብሎ ተዓዘብኩ። ሕብሪ ቆርበታ እውን ንማዳኣ ከዳምቕ ልዕሊ ኩሑላት ኣዒንታ ኣብ ክልተ ሰሌዳ ገጻታ ተኾይጡ ረኣኹ። ጓል 26 ዓመት ጎርዞ ምስ ፍቕዲ ዕድሚኣ ዘይሳነ ወጂ። ምሉእ ስማ ናርዶስ ወረደ ትበሃል። ሓመድ ተሰነይ ቁሒማ ዝዓበየት ዕባይ ጋሽ ባርካ እያ። ወላዲኣ ንዓኣን ምዕባይ ሓፍታን ገዲፉ ካልእ ሰበይቲ ብምልማዱ ፍቕሪ ኣቦ ከየስተማቐረት እያ ዓኺኻ። እተን ናብረአን ከመሓይሻ ኣብ ፈቐዶ እንዳ ሻህን ሸቐጣ ጣይታን ተዋፊረን ብፍቕሪ ዘዕበያኣ ኣዲኣን ሓፍታን ግና ፍቕሪ ኣቦነት ከም ዘይትናፍቕ ገይረን ብስነ ስርዓት ኣሐንቂቐን እየን ኣዕብየንኣ። ኣዲኣ ኣብ ሹቕ ተሰነይ ጣይታ ሸቂጣ ንናይ ድኽነት ቁስለን ክትፍውስ እንከላ፣ ምዕባይ ሓፍታ ድማ ዝዓቕማ እንዳ ሻሂ ኣውጺኣ ነታ ኣንጻር ድኽነትን ተጸባይነትን ዝዓጠቐት ወላዲት ኣለኹልኪ ትብላ። ስራሕ ናርዶስ ግና ዝዓበየ ትኹረት ንትምህርታ ክትህቦ ናይ ቀጻሊ ምዕዶ ስድራኣ ደኣ ነበረ። ይማን ኣርያም ሓፍተይን ኣብ ትምህርተይ ንኸይደክምን ዝሕታለ ንኸይርእን ኣዝየን እየን ደኺመናለይ መምህር። ብምባልያ ስድራኣ ኣብ ልዕሊኣ ዝነበረን ተገዳስነት ብተመስጦ ዘዕለለትኒ። ማዕሪኡ ድማ ኣብ ጽሬተይን ስነ ስርዓተይን ክግደስ መሪሕ ተራ ነይርወን። ዋሕዚ ዕላላ ትቕጽል። እንታይ ደኣ እሞ እዚ ኩሉ ለውጢ? ዳርጋ ምስ ነብሰየ ተዛሪበ። ከመይ ድያ ነይራ ናይ ሽዑ ናርዶስ? እስከ ኣነጺርኪ ንገርኒ። ኣድራጋ ሕቶ ወርወርኩላ። ናርዶስ ደኣ ኣዝያ ጽፍፍቲ፣ ማዕጓር፣ ጽብቕቲ ቆልዓ። ካብ ህጻን ኣትሒዛ መሬት ትረግጽ ዘይትመስል፣ ብጽሬታን ምጭውነታን ሰብ ተዛረብ ህጻን። ባዕልኺ ደኣ ንኢድኪ ከይትብለኒ እምበር፣ ብድኽነት ትዓቢ እውን ኣይትመስልን እያ። ኣብ ምጉባዝ ዝነበረ ምስላ እውን ንደረት ትርኢታ ዘዳመቐ እዩ። ኣብ ርእሲ ጽባቐኣ ትሕትናኣ ተሓዊሱ ድማ ሓለፈት ተብል ቆንጆ እያ ነይራ። ትምህርቲ ከኣ እባ ናይ ዩኒት ዘይሓልፋ ኣብነታዊት ተምሃሪት። እዚ ክብለካ ግን ሳላ ኣዲኣን ሓፍታን እዩ። ኣብ ነፍሲ ወከፍ ጽውያኣ ነዲኣን ሓፍታን ከይነኣደተን ክትሓልፍ ኣይትደልን። ምስኡ ኣብ ዕላላ ፍሽኽታ ኣይትፈልን። ብፍሽኽታ ኣቢለ ተረፍ መረፍ ጥማዕ ጽባቐኣ የስተማቕር። ክገርመካ መምህር፣ ገዛና ክሳብ ሃይስኩል ዝሓልፍ ባዕለን ነብሰይ ሓጺበን መሺጠን እየን ዘፋንዋኒ ነይረን። ማዕረ ክንድዚ እየ ሓንቂቐን ከቢረን። ናይዚ ምኽንያት ድኽነት ገዛና ከየስተብሃልኩሉ እየ ዓብየ። ብሓፈሻ ብስነ ስርዓተይን ኣካዳሚያዊ ትምህርተይን ካብተን ኣለዋ ዝበሃላ ጎራዙ ተሰነይ ክኸውን ገዛና ዝተጻወተኦ ተራ እዚ ኢልካ ክንገር ዘይከኣል እዩ። ምናዳ ኣርያም ሓፍተይ ሸፋሽፍቲ ዒንታ ንላዕሊ ሰብሰበተን። ብተምሳጥ ከተዕልል እንከላ ሸፋሽፍቲ ዒንታ ንላዕሊ እዩ ክብ ዝብል። ኣርያመይ ዘረባኣ መጠጠት። ምስክነይቲ ኣሩ። ጠኒሳ ከላ እዩ ሰብኣያ ገዲፍዋ ንስደት ከይዱ። ክገርመካ፣ ክሳብ ሕጂ ኣመታን ኣመት ውሉዳን ገይሩ ይፈልጥን። ኣርያም እያ ንኹሉ ባዕላ ተከናውኖ። ቆልዓ ሓቒፋ፣ ንዓኣን ነብሳን ክትኣሊ ዘሕለፈቶ ክርተት ስለ ትፈልጥ ድማ፣ እዚ ሕማቕ ዕድል ኣበይ ኣብ ሓፍታ ከይድገም ብዙሕ ትምዕደኒ ነይራ። ንቁም ነገር ዘይደልዩ ኸኣ ኣወዳትን ሽጣራታቶምን ከም ስርዓት መደብ ፈልያ ተዕልለኒ። ክሳብ እናነበዐት እያ ምዒዳትኒ። ናይ ኣስተሓቓር ክምስታ ረኣኹላ። ሕራይ በል እስከ፣ ምዕዶ ደኣ እሞ ከመይ ሰርሐ? ዘረባኣን ስምዒታታን ከዛምድ ሓተትክዋ። ኣዘራርባኣ ኣመና ዝተጨነቐት የምስላ። ምንጪ ክምስታኣ ኣደናገረኒ፣ መልሲ ግን ኣይሃበትንን። ሕቶይ ናብ ከቢድ ስቕታ ከምርሓ ተዓዘብኩ። ውሽጠይ ድማ፣ ለበዋ ሓፍተይ ሰናይ ፍረ ፈርዩ ክትብለኒ ኣብ ከቢድ ጸሎት ተማዕቆበ። ዕድል ሓፍታ ኣብኣ ክድገም ፍታወይ ኣይነበረን። ጽቡቕ፣ ሓጺር መልሲ ሂባ ኣስቀጠት። ቁርጺ ምምላሳ ኣይተዋሓጠለይን። ንምጽሓፎ ክቐለለይ እስከ ጽቡቕነት ኣካይዳ ጉዕዞ ህይወትኪ ኣብነት እንዳምጻእኪ ኣብርህ ኣቢልኪ ኣዕልልኒ። ኣንባባይ ድማ ንጹር ስእሊ መታን ክወሃቦ። ብዝተኻእለ መጠን መብርሂ ከተስፍሕ ተወከስክዋ። ተበሪህዋ ከተዕልለኒ ዝደለየት ግና ኣይትመስልን። ምዕጥይጣይ ረኣኹላ። ኣርያመይ፣ ከይፈተወት ከም ትምልሰለይ ዘላ ኣዒንታ ይምስክር። ከምዛ ምሳይ ዘየላ ኣድማስ ጠሚታ ንታሕቲ ትንቆት። ጸኒሓ እንቃዓ ተስተንፍስ። ኣጆኺ ናርዶስ፣ ሕሉፍ ሕሉፍ እኮ እዩ። ኩሉ ሰብ ድማ ኣብ ሕሉፍ ስለ ዘይነብር ተዛኒኺ ኣዕልልኒ። ነቲ ዘጣዕስ ሕሉፋ ኢለ ብውሽጠይ ዝገመትክዎ ሕሉፋ ከይተሰከፈት ከተዕልለኒ ከተባብዓ ተለዓልኩ። ሓቅኻ ኢኻ መምህር። ደሓር ድማ ንመን ከ ክህቦ ኢለ? ሕማቕ ይኹን ጽቡቕ ንዘይቅየር ነገር ከዋዊለዮኸ እንታይ ክዓብሰለይ ኢሉ? ደሓር ከኣ ንኻልኦት ኣሕዋትና መምሃሪ እዩ ዝኾነን። ጽቡቕ፣ ሕጂ ተሰማሚዕና። ፎርሳ በሊ ኣዕልልኒ። ቅድሚ ምዝራባ ክሳደይ ኣሲራ። ጸኒሓ ቀኒዓ ዕላላ ብኸምዚ ቀጸለትለይ። ምዕዶ ኣርያመይ ከም ቃል ወንጌል ንውሽጠይ ኣትዩ ኣብ ልበይ ተሰትዩ እዩ መምህር። ኣረ ሓፍተይ ካብ ትበኒ ዝነበረት ምዕዶታት ግና ሓንቲ ሓረግ ኣላ ዘይርስዓ። ንኽትሓስብ በእዳዋ ንመንከሳ ደገፈቶ። ልዕሊ ኩለን ህዋሳተይ ኣእዛነይ ገላህኩ። ጽብቕቲ ጓል ትብል ንሳ፣ ወትሩ ተሃዳኒት። ዕላማ ዘለዋ ጽብቕቲ ንመልክዓ ክትጥቀመሉ እንከላ፣ ንወደሳ ኣጓብዝ ተወሪማ እዝና ተውድቐሉ ጽብቕቲ ግና ጽባቐኣ መውደቒኣ ይኸውን። ወትሩ ሓለፈት ክትበሃል ስለ ትደሊ፣ በቲ ባጽሕ ዝዕስክሩሉ መንገዲ ርባያ እያ ትመላለስ። ብዙሓት ዝረብሑን ዘይረብሑን ድማ ዓይኖም የፍጥጡላ። ካብኣቶም ዕጫ ዝሃባኻ ይወስዳ። ቅድሚ ዝኣገረ ግና ጓል ኣንስተይቲ ባዕላ ነብሳ ክትሕሉ እዩ ዘለዋ። ንቕድም ዕላማኣ ትሰርዕ። ሽዑ ኣመዛዚና ዘዋጽኣ ትመርጽ ትብለኒ ነይራ። ካብ ኣስያኢ ህይወተይ ከመዓራሪ እንታይ እሞ ይዓብስ? ምዕዶ ኣርያሚ ዝበዝሕ ኣይዓቖርክዎን። ተዘቒቑ። ንኸይዘርቕ ብመንቅዕራር ትመልሶ ዝነበረት ንብዓታ ክፍርሽሑ ኣብ ተጠንቀቕ ነበሩ። ካበይ ናበይ ተብሎ ኣላ እዚ ዘረባ? ነታ ቅንጣብ ብዛዕባ ናርዶስ ዘይትፈልጥ ነብሰይ ሓተትክዋ። ድሕሪ ናይ ኮሌጅ ምእታወይ ድማ እየን ኣእጋረይ ናብ ኣቐንዛዊ ምረሻ ጋሊበን። ርእሳ እናነቓነቐት ተስተማስል። ኣቐንዛዊ ምረሻ ማለትኪ? ንዘረባኣ ብስምዒት መቓልሑ መለስኩ። እወ፣ ልዕሊ ኣቐንዛዊ ምረሻ ዝኸይድ ንኸቢድ ቃንዛይ ዝገልጽ ቃላት እንተረኺብካ ድማ ባዕልኻ መልኣሉ። ብስምዒት ተዛሪባ ዕላላ ምስ ጽፍራ ጸመደት። ዓባይ ዓባይቶ ኣጻብዓ ተጠቒማ ንኣርባዕቲኡ ጽፍራ ትፍርፍዖ። ኣብ ኣዒንታ ዓሪደ ኣተኲረ ክጥምታ እንከለኹ፣ ኮቦሮ ዒንታ ንብዓት ዝመልኡ ኮይኖም ተሰምዑኒ። የማናይ ሰለፋ ኣብ ጸጋማይ ሰለፋ ሓሊኻ ደጋጊማ ኣእጋራ ትጥብጥብ። ርቡሽ ምንቅስቓሳ ናበይ ኮን ይመርሑኒ ብምባል ኣነ እውን ኣብ ምርባሽ ኣተኹ። ኢሂ፣ ናይ ኮሌጅ ህይወትኪ ከመይ ድዩ ነይሩ? ንዓኣ እንተመሊሰ ስራሐይ ምርሳዕ ምዃኑ ብዝተገንዘብኩ ተቐላጢፈ ሕቶ ይለኣኽኩ። ስቕ ኢልካ እዩ ናተይ ነገር በጃኻ ኢለልካ። ሕጂ እውን ነዛ ቃል ኣምሊቓ ልዕሊኡ ናብ ዝኸይድ ጽውዮ ከተሰጋግረኒ ኣይከኣለትን። ንትኽስታ ዝዕድም ሃዋሁ ክፍጠር ግና ድላየይ ኣይነበረን። ናርዶስ ሓፍተይ፣ ንቕድም ተረጋግእ እሞ ሃዲእኪ ዕላል ክቐጽለለይ። ምዕዛም ገዲፋ ቀንዲ ምኽንያት መቋጸሪና ክትገብር ኣድሃኽዋ። ካላስ ካላስ ኮይስ፣ ማዕለሽ ድማ ረቢሸካ። ንፈለማ ግዜ ጓል ተሰነይ ምዃና ዘዘኻኽር ዓረበኛ ቃል ጋበዘትኒ። ኖ፣ ኢትስ ኦኬ፣ ጥራይ ንቐጽል። በቲ ተጎልቢባትሉ ዝነበረት ኣዴረ ተጠቒማ፣ ነቲ ንኽፈስስ ኣብ ተጠንቀቕ ዝነበረ ዒንታ ሓንሲሳ፣ ጽዊኣ ንኽትቅጽል ጸበብቲ ኸናፍራ ጋልሀተን። እንታይ ይመስለካ፣ ህይወት ኮሌጅ ብሓፈሻ ክግለጽ እንከሎ ኣዝዩ ጥዑም እዩ ክብለካ ይኽእል። ምስ ዝተፈላለየ ባህርን ባህልን ዘለዎም ሰባት እዩ ዘላልየካ። ኮታስ ካብ ኩሉ ዞባታት ሃገርና ዝመጻና ኢና ብሓንሳብ ብፍቕሪ ንነብር። እዚ ክብለካ ግና ዝኸብድ ነገር እውን ነይርዎ እዩ። ከመይ? ብናተይ ክዛረብ እንተኾይነ፣ ኣብቲ መጀመርታ ምስቲ ብዝሒ ሰብ ምስ መን ከም ዝቐርብ ተሸጊረ ክብለካ ይኽእል እየ። ስለምንታይ ግን? ዕላላ ዕምቆት ንኽትውስኸሉ ደፋፈእክዋ። ኣስተውዕል ሕጂ። ቅድሚ ዝኣገረ ጥዑያት መሓዙት ክመርጽ ከም ዘለኒ ብገዛና ብጽኑዕ ተመኺረ ዝመጻኹ ሰብ እየ። ነዚ ለበዋ ከተግብር እንተኾይነ ድማ ጠባይ፣ ባህርያት ከየጽናዕኩ ምስ ዝኾነት ጓል ኣንስተይቲ ይኹን ወዲ ተባዕታይ ክመሓዞ የብለይን። ስለዚ ኣብቲ መጀመርያ ምስ ደቂ ክላሰይ ይኹን ደቂ ገዛይ ዝኾነ ርክብ እውን ትኹን ከይነበረኒ እየ ተማሂረ። በቃ ኩሉ ነገረይ ብስቕታ እዩ ነይሩ። ክገርመካ ብዙሓት ኣወዳት ደቂ ዲፓርትመንትና ይኹኑ ካብ ናይ ካልእ ዲፓርትመንት ቀጻሊ እዮም ክላስና ዝመጹ ነይሮም። ክሳዳ ኣቕኒና ኣኽመስመሰት። እንታይ ንምግባር እዩ? ኣነ እውን ብፍሽኽታ ንዓኣ መሰልኩ። ንኽትነግረኒ ሕንከት ተሰምዓ። ኣሃ፣ ጽብቕትን ዘይተዛራቢትን ጓል ንምርኣይ እዩ ሓቀይ? ስክፍታ ኣርኤ ባዕለይ መላእኩላ። እቲ ምኽንያት ንሱ ምንባሩ ሕሉፍ ዘርኣየትኒ ምስላ ምስክር ኮነኒ። ሶሪ፣ ዘይምዝራበይ ባምቡላ ተባሂለ እየ ዝሕመየልካ ነይረ። በእዳዋ ኣፋ ብምዕባስ ተፈሸኸት። ክላኸፉኒ ክንደይ ኣጓብዝ ዘይደኽሞ መስለካ። ኣነ ግና ብጀካ ስሕት ኢለ ምስ ደቂ ገዛይ መሓዙትና ኣይነበራንን። ዕላለይ ምስ መጻሕፍቲ እዩ ነይሩ። ንሶም እዮም ኣዕሩኽተይ። በዚ ምኽንያት ድማ ልዑል ትኹረት ሂበ ዝጸዓርኩሉ ናይ ፍረሽ ጉዕዘይ ብልዑል ነጥቢ ብሰላም ዛዚመ ይብለካ። ብስምዒት ከተዕልለኒ ጸኒሓ ምራቓ ብምውሓጥ ንግዚኡ ዕረፈት። ጉዕዞ ካልኣይ ዓመት ትምህርቲ ፈለመ። ናርዶስ ካብ ተሰነይ ዘድልያ ስንቂ ሰኒቓ ናብ ኮሌጅ ማይ ነፍሒ ተበገሰት። ተወሳኺ ስንቂ ሓፍታ እውን ነይርዋ እዩ። ሕጂ እውን ከይትዕሽዊ፣ ከምዛ ዘለኽያ ቀዳምነት ንዕላማኺ ናርዶስ ሓፍተይ። ሳንጣ ልቢ ዝጾሮ ስንቂ። ካብቲ ስንቂ ትካፈል ሃና እውን ነበረት። ሃና ካብ ርኹባት ስድራ እትውለድ ዕባይ ኣስመራ እያ። ኩሎም ስድራኣ ኣብ ደገ እዮም ዝቕመጡ። ሃና ግና ደገ ናይ ምኻድ ባህጊ የብለይን እያ ትብል። ምዝንጋዕ ዘለዎ ቦታ ኩሉ ስፍራኣ እዩ። ለይታዊ ትልሂት ከዕብዳ እዩ ዝደሊ። ሻምሩክ፣ ዌስት ኤንድ፣ ህድሞና ወዘተ ኸድካ ምዝላል መፍቶኣ እዩ። ንጽማቕ ስገም እሞ ሓካይም ዘይፈልጥዎ ኣብ ፋርማሲ ክሽየጥ ዘለዎ መድሃኒት ኢላ ትገልጾ። እዚ ናርዶስ ካብቲ እልቢ ዘይብሉ ባህሪ ሃና ጾሚቓ ዘዕለለትኒ እዩ። ምስዚ ኩሉ ከተዕልልኒ ዝጸናሕኪ ግን ምስ ሃና ዘዛምድ ባህሪ ይረኣኹልክን። ብምንታይ ክትመሓዘውያ ክኢልኪ? ስምምዕ ሓውን ሓሰርን ኮይኑ ተሰማዓኒ። እቲ ቀንዲ እኮ ባህርያታ እዩ ንኽጠብቃ ዓዲሙኒ። ኣንጻር ትጽቢተይ ስግንጢር መለሰት። ጠባያ? ጠባያ ደኣ ኣይወደአትንን። ተረዲኤካ ኣለኹ መምህር። እንታይ ድዩ መስለካ? ሃና ዋዒኣን ኣብ ደገ ተርእዮ ዝነበረት ባህርያትን ገዲፍካ ጥዕምትን ሕውስትን ሰብ እያ። ኣብ ኮሌጅና ዘይፈልጣ ተምሃራይ ኣይነበረን እንተበልኩኻ ምስ ምግናን ኣይትቑጸሮ። ኣይትጥቀመሉን እያ ደኣ እምበር፣ ምስቲ ኩሉ ጸደፍደፍ ኣብ ትምህርታ እውን ሰናፍ ኣይነበረትን። ክገርመካ ኩሉ ዝቕበል ርእሲ እዩ ነይርዋ። ካልእ ዘፍትዋ ኣመና ለጋስ እያ። ንዓይ ምናዳ ኣተዓባብያይ ምስ ነገርኳ ብዙሕ እያ ሓጊዛትኒ። ኣብ ትምህርትና ናይ ኮፒ ወጻኢታት ትገብረለይ ገዲፍካ፣ ተሰነይ ክኸይድ እንከለኹ ናይ መሳፈሪ ገንዘብ ትህበኒ እዋን እውን ነይሩ እዩ። ሕውነትና ድሕሪ ፍቕሪ ጽልኢ ከሳሲ ግን ነዊሕ ኣይወሰደሉ። ኢሂ፣ ልበይ ፈግ በለት። ከምቲ ኣቐዲመ ዝነገርኩኻ ብዙሓት ጠመትቲ እዮም ነይሮምኒ። ምስ ሃና መበገሲ ሌላና እውን ሓደ ንፍቕሪ ዝሓተኒ ዝነበረ ዮሴፍ ዝተባህለ መማህርትና እዩ። ተዛረብለይ ይብላ ነይሩ። ኣቕቢጸያ። ርክብ ክልቴና ግን ኣየቋረጸን። ብኡ ቀጺሉ። ብርግጽ ጨና እውን ኮይናትኒ እያ። ቀዳመ ሰንበት ከጽንዕ ኣብ ካምፓስ ዘሕልፎ ዝነበርኩ፣ ድሕሪ ግዜ ምስ ሃና ኣብ ሃገርገር ዝብል ገዝኦም ከነሕልፎ ጀሚርና። ሓዳሽ ከተማ ውጻእ እንዲኻ ሓፍትኻ? ድሕሪ ግዜ ኣካይዳይ ከምቲ ናይ ቀደም ኣይቀጸለን። ምስ ሃና ንሻሂ ኢልና ከተማ ኣብ ንወጸሉ፣ ምስ ሓደሽቲ ጓብዝ ምልላይ ንቡር እናኾነ መጺኡ። ሃና ከምቲ ኣብ ካምፓስ ኣብ ከተማ እውን ፍልጥቲ እያ። ንኽገርመካ፣ ዝሓለፈ ወዲ ሰላም ከይበለ ኣይሓልፍን እዩ። ምስዛ ጽብቕቲ መሓዛኺ ደኣ ዘይተላሊና? ንሃና ጠመትቲ ኣጓብዝ ድሕሪ ሰላምትኦም ዘቕርቡላ ልምድቲ ሕቶ እናኾነት መጸት። ኣላልይኒ ከይበለ ባዕሉ ዝላለ ጎበዝ ግን ነይሩ። መሓዛ ሃና ነጋዳይ እዩ። ምስቲ ሓድሽ ኣርእስቲ ምልዓሉ ሸውሃት እዝነይ ኣመና ተኸፈተ። ልዕሊ ንግዲ ግና ልቢ ጓል ኣንስተይቲ ናብ ልቡ ከእንግድ ዘየጸግሞ ተዋዛያይ ወዲ እዩ ዝነበረ። ጽብቕቲ ምዃነይ ክነግረኒ ዘውጽኦም ቃላት ናብ ልበይ እናጠለቐ መጺኡ። ወደሳ ንጓል መስከሪኣ እዩ። ጥዑም ልሳኑ ከዕወንውነኒ ጀሚሩ። ብድሕሪዚ ዘይተለመደ ባህሪ ኣብ ነፍሰይ ተገዳስነት ከርኢ ጀሚረልካ። ናይ ውሽጣ ዘይገልጽ ኣፋ ከይጋልሀት ንይምሰል ሰሓቐት። ድምጻ እውን እናተሓተ ህጣማ ጠፍአ። ቀጽሊ። ኣብ ጠልጠል ንዝገደፈቶ ዛንታ ክትምልኦ ኣተባባዕክዋ። ናይ ልበይ ፍቕሪ ሒዝኒ መምህር። ኣዒንታ ንብዓት ቆጻጸሩ። ፍቕሪ ብፍቕሩ ትምህርተይ ዘረስዕ ሓያል ፍትወት ዝቕስቅስ ፍቕሪ። ነዚ ተዛሪባ ነቲ ንኸይፈስስ ኣብ ፈናጅል ኣዒንታ ተገቲኡ ዝነበረ ንብዓታ ክትመልሶ እያ መስለኒ ንሰማይ ኣንቃዕረረት። ክሳብ ዝደለየቶ ትገብር ሃዲኤ ተጸበኽዋ። ወሪዱኒ። ብዘይካ ትምህርቲ እንታይ ዶ ይፈልጥ ነይረ እየ? ሕንቕንቕ በለት። ኣእምሮይ ግና ኪኖ ግድላት ቁጽሪ ተመክሮ ኣብ ዘይወሰደሉ ካልእ ግድላት ክፈትሕ ኣሸበሸብ ኣዚዙኒ። ናይ ፍቕሪ ግድላት። ክቡራት ተኸታተልትና፣ ቀዳማይ ክፋል ዛንታ እምነት ስርኣየ ኣብዚ ተዛዚማ ኣላ። ላይክ፣ ኮመንት፣ ሼር፣ ሳብስክራይብ ምባል ኣይትረስዑ እናበልና፣ ኣብ ዝመጽእ መደብና ካልኣይ ክፋሉ ሒዝናልኩም ክንቀርብ ኢና። ክሳብ ሽዑ ኣብ ዘዘለናዮ ሰሰናዩ ንኹልና።